ግዜ ንህይወት እነመሓድራ እዩ ዝመስለና። ዋላ እኳ ንግዜናን ዕድላትናን ብዝግባእ ክንጥቀመሉ ኣብ ኣተሓሕዛና ዝምርኮስ እንተኾነ፣ ህይወት ግን ናታ ዕጫ እውን ኣለዋ። ንገለ ሃንደበት ካብ መዓሙቕ ናብ ጠርዚ ተደይቦ፣ ንገለ ድማ ሃንደበት ካብ ጫፍ እምባ ኣንከራርያ ንታሕቲ ተውርዶ። እቲ ጽቡቕ ነገራ ግን ተስፋ እንተዘይቆሪጽካ፣ ካብ መዓሙቕ ናብ እምባ ክትድይብ ትፈቕደልካ ጥራይ ዘይኮነ፣ ንኸተንሳፍፍ እውን ዕድል ትበካ ምዃና እዩ። ከምኡ እያ ህይወት። ቅጭነይ ቅጭነይ ከም ሑጻ ባሕሪ ትኹነለይ። ኣፍሪቃዊት ጸላም ሕብሪ ንዕንዕኒ። ከምቲ ትማል ንጋሻ ውሕጅ ከይገደፈ ሓምቢሱ ዝሰግር ዝነበረ እሞ፣ ሎሚ ሽንቲ ማዩ ክደፍእ ዘይክእል ሃብሮም ዘሎ፣ እቲ ሎሚ ብሓኻይም ከይተረፈ ኦሮማይ እተባህለ ሕሙም እውን ጽባሕ ኣብ መንሻሕታሕታሕ ክኹድድ ዕድል ኣለዎ። እዚ ግን ተስፋን ሞራልን ሒዝካ እዩ። ንወዲ ሰብ ኣብ ትሕቲ ፈጣሪ ተስፋን ሞራልን ዝህቦ ከምኡ ወዲ ሰብ እዩ። ሕብረተሰብ ንባዕሉ መድሃኒት እዩ። ሰብ ንሓደ ሕሙም ብናይ ምጽንናዕ ቃላት ጥራይ ክፍውሶ ይኽእል እዩ። ሰብ ንሰብ ብናይ ገንዘብ ሓገዝ ካብ ሕማምን ሞትን ከድሕኖ ዓቢ ዕድል ኣሎ። ሰብ ዘይብሉ ሰብ ግን ዋላ ከይሓመመ እውን ክመውት ይኽእል እዩ። ሰብ እዩ ተስፋ፣ ሰብ እዩ መድሃኒት እሞ ንሰብና ሰብ ንኹኖ። ትማሊ ብፍሉይ ናይ ዝላን ምትዕጽጻፍ ትልሂቱን ዝልለ ዝነበረ ስነ ጥበበኛ ሎሚ ዓራት ሒዙ ክብሉኻ ከለዉ ኣዝዩ ኣሰንባዲ ዜና እዩ። ግን ከኣ ሰንቢድካ ጥራይ ዝሕለፍ ኣይኮነን። ወዲ ሰብ መንደራጋሕ ኣይኮነን። ሓንሳብ ካብ ላዕሊ ንታሕቲ ክወርድ ከሎ ብኡ ኣቢሉ ኣብ ታሕቲ ይነብርን እዩ። ወዲ ሰብ እንደገና ንላዕሊ ክድይብ ይኽእል እዩ እሞ፣ ነዚ እንርእዮ ዘለና ኣርቲስት ዮናታን ዱላ ከም ቀደሙ ክዘልል ሰብ ንኹኖ። ሰብ እዩ ተስፋ። ዮናታን ዱላ ከም ቀደሙ ክዘለልና በዚ ተዋሂብኩም ዘሎ ቁጽርታት ሓግዝዎ። ዮናታን ዱላ ከም ቀደሙ ክዘልል። ኣይትሕምምኒ እንታይ ገይረ ሰኒፈ ደኺመ ኣነ ኩሉ ፈቲነ እንዴ ባህ ዝብለኪ ዝብሎ ዝበልክኒ ደገም። ሰላም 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 ተኸታተልቲ ሶል ሜድያ፣ ኣብ መላእ ዓለም ትነብሩ፣ ኣብ ህይወትኩም ዓወት፣ ኣሳልጦ፣ ምሉእ ቅሳነት፣ ጥዕና እንዳተመነኹ፣ ንሎሚ ብፍሉይ መደብ ከምዚ ትርእይዎ ዘለኹም ሓውና ኣርቲስት ስነ ጥበባዊ ብፍሉይ ምንቅስቃሳቱ ዝልለ ዮናታን ታደሰ ዱላ ብምኽንያት ሕማም ኣብ ስቓይ ስለ ዝርከብ፣ ኩላትና የሕዋት ኤርትራውያን ኢደ ኢድካ ብምባል ማለት እዩ ክንሕግዞ ብምባል እየ መፅየ ዘለኹ። ኣምላኽ ምሕረት የውርደልካ ዮናታን ታደሰ ሓውና። ኩላትኩም ኤርትራውያን ኣብ ኤርትራ ንኣስታት 7 ወርሒ ሕክምናዊ ክገብር ድሕሪ ምጽናሕ ካብ ዓቕሙ ንላዕሊ ወጻኢታት ኮይንዎ ናብ ደገ ንክሕከም፣ እቲ ሕክምናዊ ከኣ ኣብ ውሽጢ ዓዲ ክሕከም ድሕሪ ምጽናሕ፣ እቲ ሕማም ካብ ግዜ ናብ ግዜ እንዳበኣሰ ስለ ዝኸደ ናብ ዓዲ ጥልያን መጺኡ ንክሕከም፣ ካብ ዓቕሙ ንላዕሊ እቲ ናይ ገንዘብ ናይ ፋይናንስ ስለ ዝኾኖ፣ ኩላትና ኤርትራውያን እቲ ምሕረት ከምኡ ከኣ እቲ ካብ ኣምላኽ እኮ እንተኾነ፣ ንሕና ግን እቲ ፋይናንሳዊ ነገራት ንምሽፋን ኩላትና ኢደ ኢድካ ብምባል ማለት እዩ። ንስነ ጥበባዊ ኣርቲስት ሓውና ዮናታን ታደሰ ዱላ ምሕረት የውርደልካ እንዳበልኩ፣ ኩላትኩም ነዚ ቪድዮ ዝሰማዕኩሞ ናብ ኩሉ ኤርትራዊ ንክባጻሕ ዓዓቕምና ሼር ብምግባር፣ ከምኡ እውን ኢደ ኢድካ ብሓገዛት ብምብርካት ንዮናታን ታደሰ ሓውና ምርኩስ ክንኮኖ፣ ንዮናታን ታደሰ ሓውና ሞራል ብዝተፈላለየ ነገራት ከነስንቆ ናይ ኩላትና ኤርትራውያን ሓላፍነት ይኸውን እንዳበልኩ ማለት እዩ። ንኩላትኩም ኤርትራውያን ከምኡ እውን የሕዋት ተኸታተልቲ ሶል ሜድያ ዝኾንኩም፣ ኣብ ህይወትኩም ክፉእ ኣየጋጥመኩም፣ ኣብ ህይወትኩም ዕድመን ጥዕናን እንዳተመነኹ፣ ንዮናታን ሓውና ከኣ ኣምላኽ ብደሙ ይሸፍኖ፣ ኣምላኽ ምሕረት የውርደሉ እንዳበልኩ፣ ኩላትኩም ዩቲዩበራት ብዝተፈላለየ መገዲ ነዚ ናተይ ዩቲዩብ ወሲድኩም ኣብቲ ናትኩም ንክትጽዕንዎ በዚ ኣጋጣሚ የፍቅደልኩምን ፈረቓን እንዳበልኩ፣ ኩላትኩም ከኣ ነዚ ዝሰማዕኩም ናብ ኩሉ ኤርትራዊ ንክባጻሕ ኢደ ኢድካ ብምባል ማለት እዩ። ንዮናታን ታደሰ ዱላ ምርኩስ ንኹኖ፣ ንዮናታን ታደሰ ሓውና ከኣ ጽላል ንኹኖ። ንየነታን ታደሰ ሓውና ከዓ ኣብዛ ጸልማት ግዜ ማለት እዩ ብርሃን ንኹኖ እንዳበልኩ፣ ኣጆኻ ዮነታን ታደሰ፣ ጽባሕ ሓድሽ መዓልቲ፣ ኣምላኽ ብደሙ ይሸፍንካ እንዳበልኩ፣ ናብ ኩሉ ኤርትራዊ ንኽባጻሕ ሓደራኹም ሸር በልዎ። የቐንየለይ።